سلام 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 أبتفعل بوتاتات كونكم ناز channel تكاتلو سناينا عرفت المزنقا عن قزينا تمنخو لو ما عند دما كمتي لمود ناي سومناوي فوركس ماركت أناليس إذا متين له كساب مودات دما مكتتالكم بأخبروت يعدم أبتي فاندامنتال زملكت بزعباتي زعبي أرست زلو ناي يوكرين راشا زلو زمدناتات كمون ترامب مش بوتين من رخاب زلو يمالتين تي فاينانشال وورلد حيزو زلو بوغنا نعو قمت نداتنا اب تكنيكال جن ازيوم صفوفات وعدات نزوم نزي بوتنشال زلوهم سيت اب حيزه مصي له كسام موداتا تكاتل ندما دقيمه باخبروت يعدمكم بقدامنا النوريو دولار اندكس ستيل تي بيرش موفمنت ناي دولار اندكس نداقصلي زلو مالتي كم زريا زلنا لور لوز فورمنا غبره ماركت ستيل داون ترند يحجزلو لازم تدلو شومن دما تسعين شوعتنت بشدشته بريك ندحر غيرو تسعين شوعتنت بشدشته ازي بلوص زخونه ناي كماند لبل علنا ناي زي اريا ز بريك اب زغبر دما ناب تسعين شتشنت سلستن ميتيجيشن كورديك سبب زمالتي بنصارو دما از ماركت زي تسعين شوعتنت تشعت اريا ز ستراكچر زي ازي بلوص زخونه ناي حلفه غزي ناي سبلاي زون زلنا مالتي ناي زي بريك اوت ابزن ريل دما ماركت ريكفري ناي بولش مومنتم ممصا تقولو كلوي سلازي نزيا دولار اندكس كم جيرنا ناتخاتلنا ابتوم كالوت اسيتس كما يمثلالو قصيلنا ندري عند مصزلو سومون ازيا بلصت عبدالله جي بي بي يو اس دي ابز حلفه سومون عند حرينيا ابزي اريا زي نيرو مالتي ازي زبلصت ستابيلنا نيرا زحلفه سومون نز بريك ندحر ويلنا مالتي بدحري دما we can see ازي بلو زخونه موفمنت يحليفا مالتي حجي دما زبلصه اريا اوف فاليو وي ليفل فورم جيراتلنا لا 1.35 نايزيا ستراكشر زي بريك اوت ندحرينا ستوب لوس هنا اباف جيرنا سيل بوزيشن كرينا مالتي all the way دما برايس كسبب زناي مراد تقولو كهلو ناي مالتي بنصارو دما ذا ماركت زيا 1.35 زي ستراكشر زي ندحر بريك وينا كابزي ستريت اوي all the way نابزي 1.37 دولار اريا كسبب بولش ناي مخاط تقولو كلو ناي مالتي سلازي جي بي بي يو اس دي حانتي زبلصت سيت اب نايزي سومون زيا مالتي قصيلنا نريو اسيت ازيا زبلصت يا مالتي زيا جي بي بي يو اس دي قصيلنا نريو دما يورو يو اس دي دما ستيل تي بولشنس ناتو حيزو وي زلو مالتي كم زريا زلنا دحرت نايزا حلفه ان اف بي زنبره مالتي ستيل ماركت ازيو بول زغونه بولش ستراكچر يحزلنا زلو رينا بريك اند ريتست ناغبره ماركت يس كونتينيو اب حجي 1.17 زي ستراكچر زي دما نايزا بريك اوت ندحرمتي اول ذا واي ستريت اوي ماركت بولش ناي مخات تقولو كلوي مال ستوب لوس بيلو غيرنا باي بوزيشن كرينا بنصارو دما اذا اسيت زي نزا 1.16 نزا ناي بريفيوس لو ستراكچر ندحر بريك غيروا دما all the way نزناي NFP زنبره ميتيجيت نمغبار ماركت it may continue the downside سلازي يورو USD اب ازيو بلوس زخونه area of value ወይ ድማ بلوس زخونه اقاوما አላትና እንደገና ቀጽልና ንሪያ አሰድ ድማ GJ ክትከውንያ GJ ኣብዚ ሓለፈ ቪድዮና ወይ ኣብዚ ሓለፈ ግዜ እንድሕሪና ፕራይስ ነዚ ስትራክቸር እንድሕር ብሬክ ገይርዎ all the way ናብ 200 ክትበፅሕ ተቕልሎ ኢልና ማለት እዩ ድሕሪ እዚ ብሬክ ኣውት ድማ ከም ዝሪኦ ዘለና ስትሬት ኣዌይ ነዚ ኣዝዩ ብሉፅ ዝኾነ ናይ ሰፕላይ ኤርያ ዘሎ 200 ፕራይስ ሚቲጌት ብምግባር ስትሬት ኣዌይ we can see pull back ስለዚ ሕጂ ድማ ፕራይስ ኣዝዩ ብሉፅ ዝኾነ ስትራክቸር ኣውዒማትልና ኣላ 200 ብሬክ ኣውት all the way ፕራይስ ናይ ምኻድ ተኽእሎ ክህልዎ ናይ ማለት ናይዚኣ ስትራክቸር እዚኣ ባይ ፖዚሽን ክሪና በንፃሩ ድማ 198.7 እዚኣ ስትራክቸር እዚኣ ናይ ፕሪቪየስ ሎው ማለት ብሬክ ገይራትልና ድማ all the way market it may continue to the down side ስለዚ GPY ድማ ኣዝያ ብልፅትያ ዘላትና ብፍላይ ኣብቲ ናይ ባይ እንድሕሪእናያ ድማ ነዚ ስትራክቸር እንድሕር ብሬክ ገይርና ነዚ ናይ 200 ንብሎ ዘለና all the way market ናብዚ ናይ ፕሪቪየስ ዝነበረ ሃይ ሚቲጌት ናይ ምግባር ንንውሕ ዝበለ ግዜ ባይ ናይ ምኻድ ተቕእሎ ክህልዋ ማለት ስለዚ ኣዝያ ወሳኒት ዘላ ኣሰት እያ ማለት እዩ
we can see clearly. Okay, ቀፂልና ንሪኦ ድማ USD GPY UJ ንሪእናዮ ዝሓለፈ ሰሙን ፕራይስ ስትራክቸርዝ ብሬክ እንድሕር ጌርልና ቡሉሽ ናይ ምኻድ ተኽእሎ ማርኬት ክህልወላ ኢልና ማለት እዩ ድሕሪ ዚ ብሬክ ኣውት እንድሕር ሪእናዮ ፕራይስ ተወሰነ 450 ፒፕ ብምኻድ ስትሬት ኣወይ ኢት ሪተርን ባክ ቱ ደ ዞን ካብ ዞን ዝኾነ ነገር ክወፅእ ኣይካለን ፕራይስ ድማ ዳርጋ ሰሙን ሙሉእ ኣብዚ ክንገት ቀንዩ ማለት እዩ ኣብዚኣ እንድሕር ሪእናዮም ፕራይስ ስቶፕ ሃንት ብምግባር immediately it is in ስለዚ ማርኬት is playing in the game ስለዚ ነዚ ዝመፅእ ዘሎ ሰሙን ደጊማ ቫሊድ ዝኾነት ሰጣብ እያ ማለት እዩ 147.9 ኤርያ ናይዚኣ ብሬክ ኣውት all the way ፕራይስ ናብ 150.6 ክሳብ እዚኣ ባይ ፖዚሽን ክንሕዞ ኢና በንፃሩ ድማ ነዚኣ 146.8 ኤርያ እንድሕር ብሬክ ጌራትልና ድማ all the way continuation ክሳብ 143 ማርኬትና ክትወርድ እያ USD GPY ድማ ሓንቲ ዝበለፀት ሰታፕ ናይ ዝመፅእ ዘሎ ሰሙን እያ ማለት እዩ ቀፂልና ንሪኦ ጎልድ እንደገና ኣብ ዝሓለፈ ቪድዮና እንድሕር ሪእናዮ 3381 ብሬክ እንድሕር ገይርዎ ናይ ስትራክቸርዝ ብሬክ ኣውት እንድሕር ገይርዎ እዚ ማርኬት እዚ all the way ሴል ናይ ምኻድ ተኽእሎ ኢልና ነርና ማለት እዩ ከም ዝሪኦ ዘለና ድማ ክሳብ 500 ፒፕ ዝኾን ማርኬት ወሪዱ ኣሎ ሕጂ ድማ ኣዝያ ብልፅቲ ዝኾነት ማርኬት ስትራክቸር ፎርም ገይርልና ኣሎ ኣብዚ እንድሕር ሪእናዮ ፕራይስ ሙሉእ ብሙሉእ ኣብዚ ሪጀክሽን ንርኢ ኣለና ኣት ደ ሴም ታይም ኣብ ዘለዎ ሪጀክሽን ድማ ንሪኦም ኣለና ማለት እዩ ሶ ሕጂ ፎርም ገይራትልና ዘለኻ ብሉፅ ስትራክቸር እዩ ብሓፈሽኡ 3332 ያ 3331.5 ናይዚኣ ኤርያ እዚኣ ብሬክ ኣውት all the way ፕራይስ ናብ 3268 ናብዚኣ ናይ ሙራድ ተኽእሎ ክህልወይ በንፃሩ ድማ ማርኬት 3347 ናይዚኣ ስትራክቸር እዚኣ ብሬክ ኣውት ድማ all the way it may continue up ክሳብ 3400 ስለዚ 347.5 ናይዚኣ ብሬክ ኣውት ከይረኣና ብዝኾነ መንገዲ ባይ ከይነኣቱ ኣብ ጎልድ 3347.5 ብሬክ ኣውት እንድሕር ሪእና ግን all the way ፕራይስ ክሳብ 3400 ባይ ናይ ምኻድ ተኽእሎ ክህልወና እዩ በንፃሩ ድማ 3331.5 ናይዚኣ ስትራክቸር እዚኣ ብሬክ ኣውት all the way ማርኬትና it may continue down so ዝበለፀት ሰታብያ ጎልድ ድማ ዘላ ፋይናል ንሪኦ BTC ወይ ድማ ቢትኮይን ኣብ ዝሓለፈ ክላስና ኣብ ዝሓለፈ ሰሙን እንድሕር ሪእናዮ 117.6 ብሬክ እንድሕር ገይሩ all the way ናብ 22 ናይ ምብፃሕ ተኽእሎ ኢልና ማለት እዩ ኣብዚ ብሉፅ ዝኾነ ኤርያ ኦፍ ቫልዩ ፎርም ገይርልና ነይሩ ማርኬት ከም ዝሪኦ ዘለና ድማ ድሕሪ ብሬክ ኣውት all the way ማርኬት ክሳብ 124 ከማን በፂሑ ኣሎ ማለት እዩ ሕጂ ኸ what do we expect ነዝመፅእ ዘሎ ሰሙን ኣብዚ እንድሕር ሪእናዮ ኣብ ናይ ቢትኮይን ኣዝዩ ብሉፅ ዝነበረ ኣፕ ትረንድ ማርኬት ብናይ ሄቪ ቢሪሽ ኮንትሮል ማለት እዩ ብሬክ ሙሉእ ብሙሉእ ትረንድ ብሬክ ገይርልና ኣሎ ማለት እዩ ስለዚ እንታይ ክንፅበይና ኣብ ቢትኮይን 119,200 ማለት እዩ ናይዚኣ ስትራክቸር እዚኣ ብሓፈሻ ናይዚኣ ብሬክ ኣውት እንድሕር ሪእና all the way ክሳብ ኣብቲ all time high ባይ ፖዚሽን ክርኢና ማለት እዩ በንፃሩ ድማ 117 እዚኣ ንሪኣ ዘለና ስትራክቸር ኣብዚ ማለት ቢዩቲፉል ስትራክቸር ናይዚኣ ብሬክ ኣውት ድማ ናብ 112 ናይ ምውራድ ተኽእሎ ክትህልወና እዩ ስለዚ ነዚአን ክልቲአን ክሳብ ዘይረኣና ዝኾነ ኣክሽን ኣይንውሰድቶም ቢትኮይን ትሬድ ንገብር 119.2 ማለት እዩ ናይዚኣ ብሬክ ኣውት all the way ፕራይስ ባይ ፖዚሽን ክኸይድ እዩ በንፃሩ ድማ 117 ስትራክቸር እንድሕሪ ብሬክ ገይርልና ድማ ናብ 112 ናይ ምውራድ ተኽእሎ ዝለዓለ ክህልዋ እዩ ሶ ቢትኮይን ተኸታተልዋ ኣዝያ ብልፅቲ ሰጣብያ ዘላትና ማለት እዩ ያ ንሎማዓንቲ ሒዝዮም መፅየ ዝነበርኩ እዚኦም እዮም ዝመስሉ ሰናይ ናይ ትሬዲን ግዜ ንኩልና እናተመነኹ ብካልእ ቪድዮ ክሳብ ንራኸብ ሰሰናዩ ቻው